ሰላም ሰላም ኩራት ተኸታተልተይ ከመይ ትኾኑ? ኣነ እግዚኣብሔር ይመስገን ሰላም እየ። ንስኻትኩም ሰላም ክትህልውና ተመንሆ። ከም ፍቓድ ኣምላኽ ናይቲ ብ3000 ብር ሂወቱ ዘድሓነ መንእሰይ ታሪክ ክንርኢና ሓቢርና ንከታተል። ሓደ መንእሰይ ኣብ ሓደ ዓዲ ዝነብር ድኻ ግን ከዓነ ፃዕረኛ ዝኾነ መንእሰይ ነበረ። እዚ መንእሰይ እዚ ነዊሕ ዓመታት ተገልጊሉ ኣብ መወዳእታ ካብ ኣስራሒኡ 3000 ብር ሞይኡ ተቐበለ። ንሱ ከዓ ነዚ ገንዘብ ሒዙ ናብ ዓድን ስድርኡን ክምለስ ተበገሰ። እቲ መንእሰይ ኣብ መንገዲ ክጓዓዝ ከሎ ሓደ ብዕድመ ዝደፍኡ ጥበበኛ ሽማግለ ሰብኣይ ረኸበ። ነቶም ሽማግለ ሰብኣይ እናመፁ ገንዘብ ይህብዎም እሞ ንሶም ከዓነ ብሉፅ ምኽሪ ይልግስሎም ነበሩ። እቲ መንእሰይ እውን ቀሪቡ ኣቦይ ንዓይ እውን ምኽሪ ሃቡኒ በሎም። እቶም ሽማግለ ከዓ ምኽረይስ ክህበካ ግን ሓንቲ ምኽሪ ብ1000 ብር እያ በልዎ። እቲ መንእሰይ ክንደይ ዝኣክል ዝፀዓረሉን ዝደኸመሉን ገንዘብ ምዃኑ እኳ እንተፈለጠ ግን ንጥበብ ዘለዎ ዓብዪ ክብሪ ስለ ዝነበረ ምስቶም ኣቦ ተስማዕምዐ። እቲ መንእሰይ ንኩሉ ዝነበሮ 3000 ብር እናሃበ 3 ምኽርታት ዓደገ። እታ ቀዳመይቲ ምኽሪ ብ1000 ብር መንገዲ ሓፃር እያ ኢሎም እንተነጊሮምካ ፍሉጥን ውሑስን መንገዲ እንተዘይኮይኑ ምስኦም ኣይትኸይድ፣ ብዘይፈለጥካዮ ሓፂር መንገዲ ኣይትጓዓዝ ኢሎም ለገሱሉ። ካልኣይቲ ምኽሪ ብ1000 ብር ኣብ ዘይምልከተካ ነገር ኢድካ ኣይተእቱ፣ ብፍላይ ኣብ ምስጢር ዓበይቲ ኣብ ዘይምልከተካ ነገር ኣቲኻ ኣይትዛረብ በልዎ። ሳልሰይቲ ምኽሪ ብ1000 ብር ክትቁጣዕ ከለኻ ቀልጢፍካ ኣይትወስን፣ እንታይ ምዃኑ እንተየፃርኻ ቀልጢፍካ ናብ ሕማቕ ነገር ኣይትወስን። ቁጥዕን ሓርቀቱን ክመፀካ ከሎ ክሳብ ዝሃድእ ዓገብ በል፣ ነገር ኩሉ ኣስተውዕለሉ እምበር ብህውከት ውሳነ ኣይትሃብ በልዎ። እቲ መንእሰይ ዘለዎ ገንዘብ ኩሉ ወዲኡ ጅቡኡ ጥራሕ ኢዱ ግን ከዓነ 3 ምስጢራት ዓቲሩ መገዱ ቀፀለ። እቲ መንእሰይ ናብ ዓዱ ክምለስ ከሎ እተን ዝዓደገን ምኽርታት ሓደ ብሓደ ኣብ ግብሪ ክውዕላ ጀመራ። ቀዳማይ ፈተና ሓፃር መንገዲ። ኣብ መንገዲ ምስ ካልኦት ተጓዓዝቲ እናተጓዓዘ ተራኸበ። ንሳቶም ከዓነ እዚኣ ዱር እትፍንፅሕ ሓፃር መንገዲ ኣላ እሞ ብኡ እንኸይድ በልዎ። እቲ መንእሰይ ግን ነታ ቀዳመይቲ ምኽሪ ዘኪሩ ኣነ በታ ፍልጥትን ንቡርን መንጉሕ መንገዲ ክኸይድ እየ በሎም። እቶም ብሓፂር መንገዲ ዝኸዱ ተጓዓዝቲ ብሽፍታ ተሃሪሞም ተዓጊቶም ሞቱ። ንሱ ግና በታ ነዋሕ መንገዲ ስለ ዝኸደ ብሰላም ናብ ቦትኡ በፅሐ። ምስጢርን ንጉስ ዓበይቲ ሰባትን። ኣብ ሓደ ዓዲ ሓዲሩ ከሎ ዓበይቲ ሰባት ዘገርምን ዘፍርሕን ምስጢር ኣብቲ ገዛ ረኣየ። ነገር ክሓትት ድልየት እኳ እንተነበሮ ነታ ካልአይቲ ምኽሪ ዘኪሩ ኣይምልከተንን ኢሉ ነቲ ዝረኣዮ ዘፍርሕ ነገር እንተይሓተተ ስቕ በለ። እቶም ሰባት ከዓ እዚ ሪኦም ከምዘይረኣየ ዝሓለፈ ጥበበኛ እዩ ኢሎም ዓብዪ ሽልማት ሃብዎ። ኩሉ ግዜ ኣብቲ ገዛ መፂኡ ዝሓድር ሰብ እቲ ዘፍርሕ ምስ ረኣየ ቀጥታ እዩ ዝሓቶም ነይሩ። ንሱ ግን ዘይምልከተካ ኢድካ ኣይተእቱን ዝብል ምኽሪ ስለ ዝሓዘ እንተይሓተቶም ስቕ ኢሉ ሓደረ። እታ ዝዓበየት ፈተና ምሸት ናብ ቤቱ ምምላስ እያ። እቲ መንእሰይ ድሕሪ ነዊሕ ዓመታት ምሸት ኣምሲኡ ናብ ቤቱ በፅሐ። ብመስኮት ቀሪቡ ናብ ውሽጢ ገዝኡ ክጥምት ከሎ ሰበይቱ ምስ ሓደ ጽቡቕ መንእሰይ ተሓቋቒፋ ክትስሕቕን ክትፃወትን ክትዕልልን ኣብ ዓራት ረኣያ። ዓብዪ ሕርቃን ተሰምዖ። ካብ ገዛ ርሒቑ እናደኸምኩ ንሳ ግን ጠሊማትኒ ኢሉ ነቲ ሒዝዎ ዝነበረ ሴፍ መሊሑ ክልቲኦም ክቐትሎም ተበገሰ። ኣብቲ ሰዓት እቲ ግን እታ ሳልሰይቲ ምኽሪ ትዝ በለቶ። ብቁጣዓ ቀልጢፍካ ኣይትወስን ትብል ምኽሪ መፀትሉ። ተዓገስ ዝብል ምኽሪ መፀ። ሴፉ መሊሱ ቁጣዑ ፊሒጡ ደገ ኮይኑ ዓው ኢሉ ሰዓለ። ሰበይቲ ድማ ሰሚዓ ክትወፅእ ከላ እቲ ዝነበረ መንእሰይ ሒዛቶ ወፀት። ሰበይቱ ብደስታ እናተሳራሰረት እንኳዕ ብሰላም መፃኻ ኢላ ንበዓል ቤታ ተቐበለቶ። እዚ ንስኻ ክትመፅእ ከለኻ ኣብ ከርሰይ ዝነበረ ሎሚ ዓብዩ ወድኻ ዝኾነ ጅግና እዩ ኢላ ኣላለየቶ። እቲ መንእሰይ ብድንጋፅን ብደስታን ተዋሓጠ። ብሰንኪ ሓደ ሰዓት ትዕግስቱ ንነፍሱ ንስድርኡ ካብ ዓብዪ ሓዘንን ደምን ኣድሓነ። እቲ መንእሰይ ዋላ እኳ 3000 ብር እንተኸፈለ እተን ዝዓደገን ምኽርታት ግን ሂወቱን ስድርኡን መፃኢኡን ኩሉ ነገሩን ዘድሓና ካብ ወርቅን ብሩርን ንላዕሊ ዋጋ ዘለወን ኮይነን ተረኸባ። ካብዚ ዛንታ እዚ ዝወስድ ዓብዪ ትምህርቲ ምኽሪ ኣቦታትና
ካብ ዕንቅፋት የድሕን ኣብ ኩሉ ሂወትና ይሕግዘና ምዃኑ ከምኡ እውን ትዕግስቲ መርሖ ኩሉ ሰናይ ነገር ምዃና ትዕግስቲ ተምህረና። ካብዛ ዛንታ ብዙሕ ትሪፍና ክንከውን ተስፋ ይገብር። ስለዝተኸታተልኩኒ ካብ ልቢ እየ ዘመስግን።